واقع ورقي خندينيو نحدار تشعنته ورحسلسة خلطة عشر شوعتي عامة مرت خندي خمزلو كنرينا مالتيو خدي معجنا سبسكرايب لجوركم صارت سبسكرايب ناجوركم للشانل زي أبرتاتعو أو قد عليون معالتاو الخونة ناي حشوة سمينتو تندينو تأثر واقع ناي كونستراكشن قحطت للو واقع خزي كأورو الخومي مالتيو مالت الشانل زينا قدمية حد الشح نتونا ولخو خزي ناوزل الزجاج خو برنامج نحلف مالتيو ناي وطن ناي وستعدن ورقي مراين قتل ناي بحرين ودما دبي خندي شوط علو كابس تحت كساب زلعله خندي خم نخونا اندريو غدايو بيرو بانكون ناي 1 جرام واغو خندي خم لبصحم ا محوراوي درغصو ገሊጽዎን ማለት እዩ ወርቀውን ዝገዞ ብናይ ዓለም ለኻዊ መግዚኡ ወይ ድማ ምንዛር ዋጋ hamልኾን ዝተፈለጠ ጉዳይ ማለት እዩ ኻሊውን ኣብ ዱኳናት ወይ ድማ ብቸርቻሪ ይወጣሉ خنديالو ዝብል ክንሪና ማለት እዩ ስለዚ ብ24 ካራት ወርቂ እንትንጅምር ማለት እዩ እና ገዘውሉ ዝርከብ ዋጋ بدولار 84.97 سنتيم እንትኾን ብና ኢትዮጵያ ብር ድማ ንሪኦ ተለና 10654 ቅርሺ ምስ 14 ሳንቲም እናገዘኡሉ ዝርከብ ዋጋ እዩ ማለት እዩ ናይ 22 ካራት ወርቂ ድማ 77.79 ሳንቲም ብዶላር እንትኾን እናገዘኡሉ ዝርከብ በኢትዮጵያ ብር ድማ 9766 ቅርሺ ምስ 29 ሳንቲም እናገዘኡሉ ይርከብ ማለት እዩ ናይ 21 ካራት ወርቂ ድማ 74 ቅርሺ ምስ 35 ሳንቲም ብዶላር እንትኾን በኢትዮጵያ ብር ድማ 9322 ቅርሺ ምስ 37 ሳንቲም እናሸጠ ይርከብ ማለት እዩ 18 ካራት ወርቂ ድማ 63.73 ሳንቲም ብዶላር እንትኾን በኢትዮጵያ ብር ድማ 7990.60 ሳንቲም እናገዘኡሉ ዝርከብ ዋጋ እዩ ማለት እዩ ኻልኦቱን ወርቅታት ኣለው ب14 ካራት ወርቂ ድማ እንትንሪ 49.56 ሳንቲም ብዶላር እንትኾን በኢትዮጵያ ብር ድማ 6214 ቅርሺ ምስ 60 ሳንቲም እናሽረፈ ወይ ድማ እናገዘአ ይርከብ ማለት እዩ ስለዚ ናይ ብሔራዊ ባንኪ ዋጋ እዚ መስል ማለት እዩ ካሊ ድማ ናይ ውሽጢ ዓዲ ወርቂ ምርኣይ እንጀምር ማለት እዩ خزي اتزقنس ኢና ንርኢ ማለት እዩ ለቀነሰ እትደልዩ ዋጋ ንዓኹም ማለት እዩ ማለት እትዝጽልም እዩ ማለት ማይ ወይ ድማ ሩሑስ ነገር ክነቆተሎ ናጸለመ ወይ ፊድ ነገር ልኸድ ማለት እዩ እሱ በግራም 3500 ቅርሺ እዩ እናተሸጠሉ ዝርከብ ዋጋ ማለት እዩ ኻሊ ድማ 18 ካራት ወርቂ ድማ ኣብ ድኳን ማለት እዩ ኣብ ድኳናት ዝንድረተለና ቫት ሓዊሱ እናተሸጠሉ ዝርከብ ዝተሓተ 9500 እንትኾን ዝለዓለ ድማ 11000 እናተሸጠ ይርከብ ማለት እዩ 11000 እናተሸጠሉ ዝርከብ ቦታ ኣብ ሞላት ወይ ድማ ዓበይቲ ድኳናት ኮንተሎ እዩ ማለት እዩ ብዝለዓለ እዮም ዝሕዝዎ ድማ ዝተሓተ ንርእተለና ድማ ናዮም እስካብ 9500 እዩ ማለት እዩ ማለት ቫትና ደረሰኝ خلتيو ሓዊሱ ማለት እዩ 21 ካራት ወርቂ ድማ እንትንሪ 12000 እዩ እሱውን ሁሉ ነገር ሓዊሱ ቫቱ ደረሰኙ ሓዊሱ ማለት እዩ ዝለዓለ ናይ ድማ ናይ 21 ካራት ዝለዓለ ዋጋ ንርእተለና ድማ እስካብ 14000 እውን ክበጽሕ ይኽእል ማለት እዩ እዙውን ከምቲ ዝበልኩኹም ኣብ ዓበይቲ ድኳናት ክኸውን ተሎ ዋጋኡ እናወሰኸ እናበልክ ኸድ ይኽእል ማለት እዩ 22 ካራት ወርቂ ድማ 12000 ቅርሺ እቲ ዝተሓተ እንትኾን እዚ ዝለዓለ ናይዝ ድማ እስካብ 14000 ይበጽሕ ማለት እዩ ናይ 22 ካራት ወርቂ ዝተሓተ 12000 እዩ ዝለዓለ ድማ ናይ 22 ካራት 14000 እዩ ማለት እዩ 24 ካራት ወርቂ ድማ ንሪኦ ተለና ድማ 12500 ዝተሓተ እንትኾን ዝለዓለ ድማ 14500 እዩ ማለት እዩ ናይ 24 ካራት ወርቂ ዝተሓተ ተልና 12500 ዝለዓለ ድማ ኮንተሎ ኣብዞም ድኳናት ኮንተሎ ማለት እዩ እስካብ 14500 ይበጽሕ ማለት እዩ خذ قصيلنا ناي بحرين بزح زفوتو ناي بحرين ወርቂ እዩ ናይ ዋጋ ምርኣይ እንጀምር 18 ካራት ወርቂ ናይ بحرين ማለት እዩ 13000 ቅርሺ እናተሸጠ ይርከብ 21 ካራት ወርቂ ድማ 14500 እናተሸጠ ይርከብ 22 ካራት ወርቂ ድማ በተመሳሳሊ ምስ 21 ካራት ወርቂ ተመሳሳሊ እዩ 14500 እዩ ማለት እዩ ናይ 24 ካራት ወርቂ ድማ እንትንሪ 15000 ቅርሺ ናይ بحرين ወርቂ እናተሸጠ ይርከብ ናይ بحرين ከም ዝፍለጥ ንእሽተይ خبر ዝበለ እዩ ምስ ጽሪቱ አንጻር ከረተሎ በጣም ቆንጆ ወርቂ እዩ ዋጋውን መስኡ ወስኽ ዘበለ እዩ ማለት እዩ ስለዚህ ወርቂ ክትገዙ ከለኹም ናይ بحرين ወርቂ ተትገዙ በጣም ሓሪፍ እዩ ተጠቃሙውን ትኾኑ ኢኹም ማለት እዩ
خالي دما تدلاي ورقي كتغزو ኣለኩም ማለት እዩ ማለት 18 ካራት ወይ ድማ 24 ካራት ከይትገዙ ማለት ተገዚኡኹም እውን 21 ካራት ወርቂ ግዙ ማለት እዩ ተለይኮይን እስካብ 24 ካራት ዘለውን ተመማራጭ ሓሪፍ እዩ ማለት እዩ ግና ብፍላይ ካብ ወፃኢ ዓድነት መፁ ታይ ዓይነት ወርቂ ሒዘ ክመጽእ ትብሉ ሰባት ማለት እዩ ተደላይና መብዛሕትኡ ግዜ ንመርዓ ቀለበት ንማንም ነገር 21 ካራት ወርቂ እዩ ማለት እዩ ንዕዳጋ ንምሻጥውን ሓሪፍ ዝበሃል ማንም ሰብ ዝደልዮ እስካብ 21 ካራት ወርቂ ወይ ድማ 22 ካራት ወርቂ ዛብ ዘሎ 24 እውን መማራጭ ብጣዕሚ ሓሪፍ እዩ ማለት እዩ 18 ካራት ግና ብዙሕ ሰብ ደላይ ይውሊ ማለት እዩ ወርቁ ስለዚ ተለይተምጽዎ ይምረጽ ማለት እዩ ተምጽኡ ከለኹም ናይ ባህሪን ወርቂ እውን ኣምጹ ማለት እዩ እሱ ብጣዕሚ ሓሪፍ ዝኾነ ወርቂ ሃም ጽሬቱ አንጻር ማለት እዩ ሓሪፍ ልባል ወርቂ እዩ ካብ ወጻኢ ትመጽኡ ተለኹም ካይ ነገር ኣቕሓ ካብ ትመጽኡን ወርቂ ሒዝኩም ተትመጹ ሓሪፍ እዩ ብጣዕሚ እውን መትረፋይ ትኾኑ ኢኹም ማለት እዩ ንዓመታ ምልፍለጥ ሓደ ልገዛእናይ ነገር ንዓመታ ወሲኹ ስለዝጸንሕ ብጣዕሚ ትርፋማ ትኾኑ ኢኹም ማለት እዩ ብዙሕ ሰባት እውን ህይወቶም ዝለወጥሉ ዝተጠቐሙሉ እዩ ማለት እዩ እስኹም እውን ከምኡ ጌርኩም ዘይትለወጠሉ ምክንያት ኣይሊ ማለት እዩ ስለዚ ንሎሙ ዓንቲ ሓስኹልኩም ፕሮግራም እዚ መስል ኣብ ቀጻሊ ብሓሪፍ ዝኾነ ፕሮግራም ስካዕ ንምለስ ንቻናል ዝግና ላይክ ሼር ሰብስክራይብ ናጎርኩም ውጹ ማለት እዩ ኣብ ቀጻሊ ብሓሪፍ ዝኾነ ፕሮግራም ስካዕ ንረኸብ ቻው